መርሓባ፣ ሰላም ንቐድም ክቡራትን ክቡራንን ተኸታተልቲ መደብ መልሲ ኣብ መስመር። ሰዓትና ኣኺሉ መደብና ጀሚርና ኣለና። መልሲ ኣብ መስመር ቀዳም ድሕሪ ቀትሪ ድሕሪ ዜና ናይ ዓረብ ካብ ሰዓት 2:15 ጎደል 10 ጎደል ትጅምር። ከምኡ እውን ረቡዕ ናይ ምሸት ድሕሪ ዜና ትግረ ትድገም መደብ እያ። ብዘይካዚ ብመንገዲ ደንደን ሚድያ ኣብ ዩትዩብ እውን ቀጥታ ትፍኖ መደብ ምዃና ክንሕብር ንፈቱ። ድሮ ደዋል ኣለና፣ ናብኡ ንሰግር ኢና። መርሓባ፣ ሰላም። ሰላም። ሰላም ሱሌማን። መርሓባ፣ መን ክብል? እሰይ ካብ ጊንዳዕ። መርሓባ እሰይ፣ ከመይ ውዒልካ? እግዚኣብሔር ይመስገን። ግርም። ቅድሚ ሕጂ ተወዳዲርካ ትፈልጥ ዲኻ? እታ ኣገባብ ትፈልጣ ኢኻ ናይታ ውድድር ምሽ? እወ፣ ፈልጠ እየ። ሓራይ፣ እሞ ቁጽሪ ክንደይ ክገብረልካ እሰይ? ቁጽሪ ኣብ ቀዳማይ 5። ኣብ ቀዳማይ ደረጃ ቁጽሪ 5 ክገብረልካ? ሓራይ። ተምሃራይ ዲኻ? እወ። ክንደይ ክፍሊ? ሻብዓይ። ሻብዓይ። እወ። ጽቡቕ። ድሕሪ ክንደይ ረኺብካያ መልሲ መስመር? ሕጂ ፍትን ምስ ኣበልኩ ረኺበያ። ኦ፣ ዕድለኛ ኢኻ እሰይ። እሞ ጽቡቕ፣ ብዛዕባ ሞባይል ጽቡቕ ኣፍልጦ ኣለካ ድዩ? እዛ ሞባይል? ብዛዕባ ሞባይል ሲ ኣፍልጦ ኣለካ ዶ ጽቡቕ? ደሓን እየ። ደሓን ኢኻ? ሓራይ። ወዲ ክንደይ ክትከውን ኢኻ? 14? 13 ምሽ? 13። 13፣ ሻብዓይ ክፍሊ ተኾንካ። በቃ ጽቡቕ፣ ንኺድ በል ሓራይ እሰይ ናብታ ሕቶ። ሞባይል ቴሌፎን ኣብ ኤርትራ ክዝውተር ዝጀመረ መዓስ እዩ? ሀ 2004፣ ለ 2003፣ ሐ 1998፣ መ 2007። ጥንቅቕ በል። ምርጫ ስለ ዝኾነ ሓንቲ መልሲ ተሂብካኒ ብኣያ ክሕዛ ማለት እዩ። ክሓተላ። ኣራይ፣ መን ኣለዉ? ስድራ ኣለዉ ድዮም ምሳኻ? እወ፣ ኣለዉ። ኣራይ፣ ንፉዕ እሰይ። ሕተት። ግዜ ብዙሕ ኣይትውሰድ ኢኻ ግን፣ ምኽንያቱ ብዙሓት ደወልቲ መስመር ስለ ዘለዉ። እወ፣ ሓተላ ኣለኹ፣ ሓራይ። ሓራይ። ቹዝ ደግመለይ ትኽእል? ክደግመልካ፣ ሀ 2004፣ ለ 2003፣ ሐ 1998፣ መ 2007። ሞባይል መዓስ ዲኹም ኣውፂኹም? ሞባይል? ኣይ፣ ንሱ መዓስ ኣውፂኹም ይብለካ። እታ ሕቶ ተረዲኣትካ ኣላ ድያ? ኦ፣ ተረዲኣኒ ኣላ። እሞ ሃየ በል። ኣጆኻ። መ 2007። መልሲ። ተሃዊኽካ ኣይኮነትን እታ ቅንዕቲ መልሲ እሰይ። ቅንዕቲ መልሲ ንርኣያ፣ 22 መጋቢት 2004 እዩ። ሞባይል ቴሌፎን ኣብ ኤርትራ ክዝውተር ዝጀመረ ኣብ 2004 እዩ። ብጭቡጥ ከኣ እቲ ዕለት 22 መጋቢት እዩ ማለት እዩ። ሕራይ እሰይ፣ ካብ ጊንዳዕ ካብ ውድድር ወፂእካ ኣለኻ። ምርጫ ነይራ ኣይሓገዙኻን ማለት እዩ። ስድራ እውን፣ ኣብ ካልእ ግዜ ደዊልካ ክትዕወት ተስፋ ንገብር። ናብ ካልእ ደዋሊ ክንሰግር ኢና። ሃሎ፣ መርሓባ፣ መደብ መልሲ ኣብ መስመር። ሃሎ። ሰላማት። ከመይ ውዒሎም? ሰላም። መን ክብል? ኬቨን። ኬቨን? እወ፣ ኬቨን። ካበይ ኬቨን? ኬቨን ካብ ዓዲ ጓዕዳድ። ዓዲ ጓዕዳድ። ሕራይ፣ ጽቡቕ። ኣብ ቀዳማይ ደረጃ ሕቶታት ብዘይካ ቁጽሪ 5፣ እተን ካልኦት ኣለዋኻ። ቁጽሪ ክንደይ ኢኻ ትመርጽ? 7። ቁጽሪ 7። እዛ ቀዲማ ሓቲታ ነበረት፣ ከመይ መሊስካያ ዲኻ? ንእሰይ ሓቲትናያ ነበርና? እወ፣ እሳስ መሊስያ ነይረ። መሊስካያ ነይርካ? እወ። በል እዚኣ ከማ እያ፣ ንዓ እያ ትመሳሰል። ኣጆኻ፣ ብዙሕ እውን ከባድ ኣይኮነትን። ናብታ ሕቶ ክንከይድ ኢና። ወይስ። ኤቨን፣ ቀዳመይቲ መስጊድ ኣብ ኣፍሪቃ ኣበይ ትርከብ? እንታይ ከ ተባሂላ ትጽዋዕ? ኣብ ባጽዕ። ኣጆኻ፣ እታ መስጊድ ሽማ ጥራይ ኢኻ ሕጂ ትነግረና። ምኽንያቱ እታ ባጽዕ ምዃና ፍልጥቲ እንድያ። እታ ሕቶ ሕጂ እታ ቀንዲ እያ፣ እታ እንታይ ከ ተባሂላ ትጽዋዕ ትብል እያ። እዚ ካብቲ ኤርትራ ትሕበነሉ ታሪኽ እዩ። ዋላ ብደረጃ ኣፍሪቃ ይኹን ዋላ ብደረጃ ዓለም። መስጊድ ኣልሰሓባ? ቅኑዕ መልሲ፣ መስጊድ ኣሰሓባ። ሕጂ ብዛዕባ መስጊድ ኣሰሓባ፣ እቲ ቅዱስ ቦታ ናይ ኣሰሓባ፣ 515 ቅድሚ ልደተ ክርስቶስ ዝተመስረተ እዩ። ቀዳማይ ቅዱስ እስላማዊ ቦታ ኣብ ዓለም ተባሂሉ እውን ይጥቀስ እዩ። ኣብ ገለገለ ናይ ጌጋ ጽሑፋት እውን ኣነጃሺ ይብሎ፣ ኣብ ኢትዮጵያ ዝርከብ ማለት እዩ። ካብቲ ሰሓባ ግን ካብ ባጽዕ ተበጊሶም እዮም ናብ ነጃሺ ከይዶም ዝብል ሓበሬታ እውን ስለ ዘሎ፣ እቲ ቅዱስ ቦታ ኣብ ባጽዕ እዩ ዝርከብ። መስጊድ ኣሰሓባ ከዓ ተባሂሉ ይፍለጥ። ኤቨን 110 ኣለዋኻ። ኣኽለኒ ድዩ ዋላ ክቕጽል እየ? ንቅጽሎ ከመይ? ምርጫኹም። ወይ፣ ኣኽለና ክንጥዕማ ደሓን። ጥዒምኩም ኣለኹም። ኣውሒስካዮም 110። ጽቡቕ፣ ነመስግነካ። ኮይስ። ኬቨን ካብ ዓዲ ጓዕዳት 110 ንሰደልካ ኢና። ኣብ ካልእ ደዋላ ክንሰግር ኢና። ሃሎ፣ መርሓባ። መደብ መልሲ ሄሎ። ኣብ መስመር፣ መርሓባ። ሄሎ። ሰላም። ሄሎ፣ መርሓባ። መን ክብል? ሰሎሙን። ሰሎሙን፣ ካበይ ትድውል ኣለኻ ሰሎሙን? ካብ ጊንዳዕ። ካብ ጊንዳዕ። ወይ ጊንዳዕ ዳ እንታይ ኣሎ መዓልቲ ገርጊርኩም ዳ? እሰይ ከዓ ጸኒሖም ሰሊጡ። ኣብ ጊንዳዕ፣ እ? ሰሊጡ ኣሎ። ሰሊጡ ኣሎ። ኣራይ ሰሎሙን፣ ብዘይካ ሓሙሽተን ሸውዓተን ኣላካ ዝኾነ ቁጽሪ ምረጽ። ሸሞንተ። ሸሞንተ። ኣራይ፣ ከመይ ኢኻ ብዛዕባ ታሪኽ ብረታዊ ቃልሲ ጽቡቕ ኣፍልጦ ኣለካ ድዩ? ደሓነ። ደሓነ። ተምሃራይ ዋላ ሰራሕተኛ? ነታ ሕቶ ሰራሕተኛ። ሰራሕተኛ። ጽቡቕ። እሞ ናብታ ሕቶ ክንከይድና፣ ምርጫ ስለ ዝኾነት ኣስተውዕል ኣቢልካ መልስ። ናብታ ሕቶ ኣቲና ኣለና። 21 ግንቦት 1984 ኣብ ታሪኽ ኤርትራ ብምንታይ ትዝከር? ሀ፣ ምድምሳስ ውቃው እዝ፣ ለ፣ ምትሓዝ ተሰነይ፣ ሐ፣ ምትሓዝ ባርንቱ፣ መ፣ ስርሒት ኮማንዶ ህዝባዊ ግንባር ኣብ ማዕርፎ ነፈርቲ ኣስመራ። ክትገመለይ? 21 ግንቦት 1984 ኣብ ታሪኽ ኤርትራ ብምንታይ ትዝከር? ሀ፣ ምድምሳስ ውቃው እዝ፣ ለ፣ ምትሓዝ ተሰነይ፣ ሐ፣ ምትሓዝ ባርንቱ፣ መ፣ ስርሒት ኮማንዶ ህዝባዊ ግንባር ኣብ መዕርፎ ነፈርቲ ኣስመራ። ስርሒት ኮማንዶ። ስርሒት ኮማንዶ። ቅኑዕ መልሲ ረኺብካ ኣለኻ ሰሎሙን። ስርሒት ኮማንዶ ህዝባዊ ግንባር ኣብ መዕርፎ ነፈርቲ እዩ። ህዝባዊ ግንባር 33 ነፈርቲ ውግእ ዘቃጸለሉ ዓቢ ታሪኻዊ ፍጻመ እዩ ማለት እዩ። ሓራይ እሞ ሰሎሙን፣ 110 በጺሕካ ኣለኻ። ንቐጽል። ንቐጽል። ይኣኽለኒ ይበልካን ከም ናይ ኬቨን። ሓራይ ንቐጽል። ሸሞንተ። ካብ ካልኣይ ደረጃ ቁጽሪ ሸሞንተ። ሓራይ። እዚኣ እውን ምስ ታሪኽ ኤርትራ እያ ትኸይድ። ምስ ታሪኽ፣ ኣብ እታ ሕቶ ደሓን ንኺድ ረኣያ እሞ፣ ህድእ ኢልካ ክትምልሳ ኢኻ፣ ምርጫ የብልናን እዛ ሕቶ እዚኣ። ብቴሌፎን እዩ፣ እቲ መብራህቲ የለን። ጸገም የለን። ኣብ ግንቦት 2000 ዝተኻየደ ሳልሳይ ወራር ወያነ በየናይ ከባቢ ጀሚሩ? ኣብ ግንቦት 2000 ዝተኻየደ ሳልሳይ ወራር ወያነ በየናይ ከባቢ ጀሚሩ? እዋ። ግንባር ባድመ። ግንባር ባድመ? እስኪ እንታይ እታ ሕቶ? ኣብ ግንቦት 2000 ዝተኻየደ ሳልሳይ ወራር ወያነ በየናይ ከባቢ ጀሚሩ? ሳልሳይ ወራር እየ ዝብለካ ዘለኹ። እዋ፣ ብግንባር ባድመ ብዓሊቴና መረብ። ና፣ ኣይኮነን። ሕጂ እቲ ወራራት ብዙሕ እንዲ ነይሩ። ቀዳማይ፣ ካልኣይ፣ ሳልሳይ ወራር፣ ነፍሲ ወከፍ ወራር ከዓ በየን ጀሚሩ ነናቱ ታሪኽ ኣለዎ። እዚኣ ግን ሳልሳይ ወራር እየ ዝብለካ ዘለኹ። ሳልሳይ ወራር ወያነ በየናይ ከባቢ ጀሚሩ? ዝባድመ እዩ። ኣይኮነን። ሳልሳይ ወራር እንዲ። ሳልሳይ ወራር እዩ። ግንባር ጸሮና። ኣይኮነን። ሓንቲ ናይ መወዳእታ ዕድል ክበካ እየ። እተን ግንባራት ኩለን እሞ ፍሉጣት እንዴ? ናይ መወዳእታ ሓንቲ ዕድል ክበካ እየ። እዋ። እወ። ኣጆ። መረብ ሰቲት፣ መረብ ሰቲት እዩ። ግንባር መረብ ሰቲት። እቲ ከባቢ በየን ኮን ይኸውን? በየናይ ከባቢ ጀሚሩ እየ ዝሓትት ዘለኹ ሕጂ። እቲ ግንባር፣ ግንባር መረብ ሰቲት እዩ። ጽቡቕ ኣለኻ። እቲ ከባቢ ክትነግረኒ ትኽእል? እዋ። ገምሃሎ። ሸድ በሊ። ኣይኮነን። ጓል ገምሃሎ ካ ትብለኒ ኢኻ ጽንሕ ኢልካ። ኣይኮነን። በዓል፣ ትፈልጦ ዲኻ እቲ ከባቢ ሰለሙን? ወይ ከዓ ኔርካዮ ዲኻ? ወይ ኣብ ኣባል ምክልኻል ኮንካ ኣብቲ ቦታ እቲ ግንባራት ትፈልጦ ዲኻ? ዋ፣ ረሲዐ ኣለኹ እምበር እዋ። ረሲዕካዮ። ግን ኔርካ ኢኻ ኣብኡ? እዋ። በዓል ሽላሎ፣ ዓዲ ሃኪን። እዋ። ዊታት ከባቢ። ኣብኡ ኣባል ሓይልታት ምክልኻል ኮንካስ ኣብኡ ኔርካ። በየናይ ወራር ማለት እዩ? ኣብ ቀዳማይ ወራሪ። ኣብ ቀዳማይ ወራሪ። ሕጂ ደሓን ክሓስበልካ እንዴ፣ እስከ ፍሉይ ተዘክሮ እንታይ ኣለካ ኣብቲ ዝነበረ ወራራት፣ ፍሉይ ተዘክሮ እንተሊካ ሕፅር ኣቢልካ ተካፍለኒ እሞ። ምስታ ተካፍለኒ። ቦታይ እኳ በዚ ናይ ጸሮና እዩ ነይሩ። እዋ። ብግንባር ጸሮና እዩ ከዓ ዝያዳ ፍሉጦ ዘለኒ እቲ ሳልሳይ ወራር፣ ካልኣይ ወራር። እዋ፣ እዋ። ሕጂ ነይረ። እቲ ግን ኣብ ቀዳማይ ወራር ጥራሕ እየ። ጽቡቕ። ሓራይ፣ እታ መልሲ እሞ ንርኣያ። እታ በየናይ ከባቢ ጀሚሩ ኣይጠቐስካያን፣ እታ መልሲ ክንሪኣ ኢና። ኣብ ግንባር መረብ ሰቲት ኮይኑ ከባቢ ትኹል ደበኖ እዩ ዝበሃል እቲ ቦታ። ዘኪርካዮ ዶ ሕጂ? እዋ። እዋ። ሓራይ እሞ ሓሲበልካ ኣለኹ፣ ግንባር መረብ ሰቲት ስለ ዝበልካ። ብኣካል ዝተሳተፍካዮ ታሪኽ ከዓ ስለ ዝኾነ ሓሲበልካ ኣለኹ። ሕጂ ከመይ ኢኻ? ትቕጽል ዲኻ ወይስ ኣኽለኒ ወይስ ከመይ ኢኻ? ይኣክል፣ ይኣክል። ይኣክል፣ 330። ሓራይ እሞ ሰለሙን ካብ ጊንዳዕ ነመስግነካ። ናብ ካልእ ደዋለ ክሰግር እየ። ሃሎ፣ መርሓባ። መደብ መልሲ ኣብ መስመር ደው ኢልካ ኣለኻ። መን ክብል? ሃሎ፣ ዑስማን እበሃል። መርሓባ ዑስማን፣ ካበይ? ዑስማን፣ ካበይ? ካብ ኣዳርሰር። ኣዳርሰር። እታ ቴሌቪዥን ኣትሕት ተብላ ኢኻ። ብቴሌፎን ክንሰማማዕ ስለ ንኽእል፣ እታ ቴሌቪዥን ኣትሕታ ወይ ካብቲ እንተ ደኣ ግሩፕ ኮንኩም ካብቶም ብጾትካ እሊ ኢልካ ተተዛረብካ ሓይሽ። ብቴሌፎን ጽቡቕ ክንሰማማዕ ስለ ንኽእል። ኢሉ ኢለ ኣለኹ ሕጂ። ሓራይ፣ ኣብ ቀዳማይ ደረጃ ሕቶታት ክንሰግር ዑስማን፣ መበል ቁጽሪ ክንደይ? ኣረ፣ ቁጽሪ ክንደይ ኣለዋ እሞ ደገ ወፂአ ስለ ዘለኹ እቲ መስመር ከም ይኣብየና እንዲ። 1፣ 2፣ 3፣ 4፣ 6፣ 9፣ 10። 3። 3። ኣዳርሰር ኣበይ ምዃኑ ዘይፈልጥ ክህሉ ይኽእል እንድዩ። ነቲ ብዚ ዘሎ ግን ብዙሕ እውን ስለ ዝከታተሎ። ኣበይ እዩ ኣዳርሰር? ኣዳርሰር ካብ ንኡስ ዞባ ፎርቶ ሳዋ ንምዕራብ ከባቢ 20 30 ኣቢሉ ኸውን ማለት እዩ። 20 30 ኪሎ ሜትር እዋ። ካብ ንኡስ ዞባ ተሰነይ? ፎርቶ ሳዋ። ፎርቶ ሳዋ፣ ፎርቶ ሳዋ። ንሸነኽ ምዕራብ ማለት እዩ። እዋ። ዶብ ናይ ሱዳን ክኸውን ኣለዎ ማለት እዩ። እዋ። ሓራይ ዑስማን፣ ጽቡቕ ሓበሬታ ሂብካና፣ ነመስግነካ። ሓራይ፣ ቁጽሪ 3 ኢልካኒ ኣለኻ። እዋ። ንኸይድ ናብታ ሕቶ። ሃሩራዊ መስመር ካፕሪኮርን ማለት ትሮፒክ ኦፍ ካፕሪኮርን ዝስንጥቀን ሰለስተ ኣህጉራት መነመን እየን? ትሮፒክ ኦፍ ካፕሪኮርን ዝስንጥቀን ሰለስተ ኣህጉራት መነመን እየን? እዚኣ ንመሃራ ኢና መስለኒ። ባድ እያ፣ እዛ ትምህርቲ ከተድልያ እያ። ደሓን እያ፣ ብዙሕ ኣጸጋሚት ኣይኮነትን። ትምህርቲ ዘድልዮ እንታይ ማለትካ እዩ? እዚ እኮ ሓፈሻዊ ፍልጠት እንድዩ። ወብሕጂ ዝመጽእ ክንመሃራሉ ማለት እየ። ደሓን ክንፈትን ኢና። ፈትኑ። ክንደይ ሰብ ዲኹም ዘለኹም? ትሮፒክ ኦፍ ካፕሪኮርን ዝስንጥቀን ሰለስተ ኣህጉራት መነመን እየን? እታ ሕቶ እኮ ንመልሲ ዓዳሚት እንድያ። ኣብ ኣፍሪቃ ድዩ ቁሩብ ኣንፈት እንተሃብከኒ? ሕጂ ኣብ ምንታይ ኣስተውዕለላ መስለካ ዑስማን? እዋ። ዝስንጥቀን ሰለስተ ኣህጉራት፣ ኣህጉር እየ ዝሓተካ ዘለኹ። ክንደይ ኣህጉር ድዩ ዘሎ? መዓት። መዓት ኣይኮነን፣ ውሑድ እዩ። ሕጂ ካብተን ኣህጉር እንድሕሰብ፣ ንኣብነት ኣህጉር እንተኢልናሲ እንታይ ንብል? ኤርትራ ንብል። ኣህጉር እንተኢልካ ኣፍሪቃ ሓደ ኣህጉር እዩ። ኦኬ። ኤሮጳ ሓደ ኣህጉር እዩ። ከምኡ እናልካ ኢኻ ትኸይድ። ስለዚ እተን ኣህጉር እየ ዝሓተካ ዘለኹ ሕጂ። ኣረ፣ ኣፍሪቃ፣ ኤስያ፣ ኣሜሪካ፣ ኩለን ኣህጉር እንዲኹም ደኣ ጠቒስኩመን ዑስማን። ኣነ ሕጂ እንታይ ዝሓቶ ሕቶ ናተይ ሃገራ እቲ ሃሩራዊ መስመር፣ እቲ ትሮፒክ ኦፍ ካፕሪኮርን ዝስንጥቀን ሰለስተ ኣህጉር እየ ዝሓታ ወይ ሰለስተ ኣህጉራት መነ መን እየን እያ እታ ሕቶይ። ኣፍሪቃ። ሓደ። ሸግ ሸግ ያ ወራ ኣሎ ኣይዳና። እንታይ ይገብረኩም? እንታይ ኢልካኒ? ኣፍሪቃ። ኣረ። ኣሜሪካ። ኣፍሪቃ፣ ካልእ መን ኢልካኒ? ኣሜሪካ። ኤስያ። ሮባ። ሮባ። ኩለን ኣህጉር እዩ ዝሓልፈን ማለት እዩ። ክንደይ ሰብ ኣለኹም ዑስማን? ወላሂ ኣርባዕተ ኣለና። እታ መልሲ እሞ ንርኣያ፣ እታ መልሲ ንርኣያ። ሕጂ፣ ወይ ኣነ ኣብ ፀሓይ። ንስኻ ኣብ ፀሓይ ኢኻ ዘለኻ? ኣራይ፣ ኣፍሪቃ፣ ኣውስትራልያ፣ ደቡብ ኣሜሪካ እዩ። ንስኻ ላኪን ዳርጋ ኩለን ኣህጉር ኢኻ ጠቒስካየን። ኣርባዕተ ሰባት ከግበረልና እሞ። ናይ ኣርባዕተ ሰባት እሞ ኣፍሪቃ ጥራይ ኢኹም ጠቒስኩም ዘለኹም። ኣውስትራልያን ደቡብ ኣሜሪካን ኣይጠቐስኩሞን። ኣሜሪካ ኢልና ኮይና። ኣሜሪካ ኢልኩም ኢኹም። ደቡብ ኣሜሪካን ኣሜሪካን ግን መበይኑ እዩ። ኣራይ፣ ኣበጊሳና ደሓን ኣብቲ ክነበግሰካ ዶ? እዎ። ኣራይ በል እስኪ ኣበጊስናካ ኣለና። ኣራይ። ኣራይ። እሞ እንታይ ኢኻ ትቕጽል ዲኻ? ሂብናካ ኣለና ከም ነጥቢ 110። ክቅጽል እየ፣ ክቅጽል። ሰለስተ ከማይ ኢላ ትቅጽል። ክትቅጽል ኢኻ? እዎ። ሓራይ፣ ጽቡቕ፣ ሓራይ። ኣብ ካልኣይ ደረጃ? እዎ። ቁጽሪ ክንደይ? ቁጽሪ 3። ቁጽሪ 3። ሰለስተ ፈቲኻያ ግን ሰለስተ ኸኣ ዝበርትዐት ሕቶ እያ ኣምጺኣትልካ ዓንተወይ። ዕድልና ክንርኢ። ንዋ፣ እዚኣ እውን ክትብርትዓኩም ትኽእል እያ እታ ሕቶ። ኣና ንቀይራ። ኖ፣ ኖ፣ ምርጫኹም እዩ፣ ምርጫኹም፣ ኣጆኹም። ምርጫ እንተኾይኑ ኣርባዕተ። ንኣርባዕተ ክንቅይረልኩም? እዋ። እዋ፣ መራ ዶ ሓንቂቕናኩም? ሓራይ በል። ኣባል ሓይልታት ምክልኻል እኒኻ እዚኣ ሕጂ ምስ ማዕርግ ገለ ዝተኣሳሰር ክትምልሳ ጥራይ ክትክእል ኣለካ እዚኣ። ሓራይ። ንቐጽል ናብታ ሕቶ። ካብ ወታደራዊ ማዕርጋት ጀነራል መኮንናት ዝበሃሉ ካብ ዝተሓተ ናብ ዝለዓለ ጥቐስ። ሀ፣ ምርጫ ኣለዋ። ሌተና ጀነራል፣ ሜጀር ጀነራል፣ ብሪጋዴር ጀነራል፣ ጀነራል። ለ፣ ጀነራል፣ ሌተና ጀነራል፣ ሜጀር ጀነራል፣ ብሪጋዴር ጀነራል። ሐ፣ ሜጀር ጀነራል፣ ሌተናል ጀነራል፣ ጀነራል፣ ብሪጋዴር ጀነራል። መ፣ ኣስተውዕል፣ ብሪጋዴር ጀነራል፣ ሜጀር ጀነራል፣ ሌተና ጀነራል፣ ጀነራል። በዚሕና ዛቱ ጀነራላት። በዚሑ፣ በዚሑ። ኣጆኻ። ሕጂ በታ መስርዕ ኢኻ ትነግረን ማለት እዩ። ካብ ወታደራዊ ማዕርጋት ጀነራል መኮንናት ዝበሃሉ ካብ ዝተሓተ ናብ ዝለዓለ ጥቐስ። ምርጫ ሂበካ፣ ሀ፣ ለ፣ ሐ፣ መ። ካብ ዝተሓተ ክሳብ ዝለዓለ እንደቀጸልኩ ክኸይድ። እወ። ሕራይ፣ ኮብራል፣ ተለንተ፣ ምክትል ተለንተ፣ ካፕቴን፣ ሜጀር፣ ሌተናል ኮሎኔል፣ ኮሎኔል፣ ሜጀር ጀነራል፣ ብርጋደር ጀነራል፣ ጀነራል፣ ሌተናል ጀነራል። ዋይ። ድገማ እባ እዚኣ በዚሕኒ ንዓይ። ኣነ ዝሓተካ ዘለኹ ንስኻ ሕጂ ካብ ምንታይ ትጅምር ኣለኻ? ካብ ኮፕራል ትጅምር ኣለኻ ምሽ? ለ፣ ለ። ኖ፣ ኖ፣ ካበይ ትጅምር ኣለኻ ንስኻ? ኣነ ካብ ዝተሓተ ክሳብ ዝለዓለ ከይደ ኣለኹ። ሕቶይ ግን ከማይ ኣይኮነትን። ካብ ወታደራዊ ማዕርጋት ጀነራል መኮንናት ዝበሃሉ፣ ጀነራል መኮንን ዝበሃል ምሽ ኣሎ? ጀነራል መኮንናት ዝበሃሉ፣ ዋ። በቃ ካብታ ናይ ጀነራል መኮንን ዝጅምረላ ካብኣ ጀምረለይ። ሕቶ እስኪ ድገመለይ። ካብ ወታደራዊ ማዕርጋት ጀነራል መኮንናት ዝበሃሉ ካብ ዝተሓተ ናብ ዝለዓለ ጥቐስ። መ፣ መ። ለ? መ፣ መ። ለ? መ፣ መ ብላካ፣ መ። መ? ዋ። ቅኑዕ መልሲ ረኺብካ ኣለኻ ዑስማን። መ፣ ብርጋደር ጀነራል፣ ሜጀር ጀነራል፣ ሌተናል ጀነራል፣ ድሓር ጀነራል ማለት እዩ። 330። ኣርባዕተ ሰብ ኣይኮንኩምን ትመስሉ ዘለኹም፣ ሓራይ። ሕጂ ወሲኽና። ወሲኽኩም። ንስኻ ሕጂ ኣበየናይ ኢኻ ካብዚኦም? ካብ ታሕቲ ጀሚርካለይ እሞ ኣበየናዮም ኢኻ ማለት እዩ? ንሓን ብሕጂ ክንቅጽሎ ኢና። ብሕጂ ትቅጽሎ ኢኻ። ጽቡቕ። ኣባል ሓይልታት ምክልኻል ኢኻ ምሽ? እወ፣ እወ። ኣራይ፣ ጽቡቕ። እሞ 3:30 በጺሕካ ኣለኻ። ከመይ ኢኻ? ኣኽለካ ዶ ትቕጽል? ንቐጽል፣ ንቐጽል። ኣራይ፣ ንቐጽል። ሳልሳይ ደረጃ ሕቶታት ቁጽሪ ክንደይ፣ ቁጽሪ ክንደይ ይገብረልካ? ቁጽሪ 5። ቁጽሪ ክንደይ? ቁጽሪ 5። ቁጽሪ 5። ኣራይ፣ ንኺድ ናብታ ሕቶ። ኣራይ። ኣብ 1970 ብሰራዊት ኢትዮጵያ ጃምላዊ ህልቂት ካብ ዝተፈጸመለን ዓድታት ክልተ ጥቐስ። ኣብ 1970 ብሰራዊት ኢትዮጵያ ጃምላዊ ህልቂት ካብ ዝተፈጸመለን ዓድታት ክልተ ጥቐስ። ሰምዓን ኣለኻ ዲኻ? ዖና። ዖና። ምስዲራ። ማሓጀር። ጽናሕ ክደሊ እየ። ክደሊ ኢኻ፣ ደሓን ክልተ ጥቐስ እንደ ኢለካ። ኦ፣ ሃትሽ እየ። ክልተ ጠቒስካ ኣለኻ፣ ዖናን ብስግዲራን ገለብን ባልዋን ከኣ ይውሰኸን ማለት እዩ። እዚ ኣብ 1970 ካብ ተፈጸመ እዩ። እታ መልሲ ንርኣያ። ኣራይ። ዖና፣ ብስግዲራ፣ ገለብ፣ ባልዋ ክልተ ጠቒስካ ኣለኻ። እንኳዕ ሓጎሰካ ዑስማን፣ ተዓዊትካ ኣለኻ፣ 660 ንስኻን ብጾትካን ማለት እዩ። ኣራይ። ነመስግነካ ዑስማን። መርሓባ፣ ሓራይ እሺ። ዝኸበርኩም ተኸታተልቲ መደብ መልሲ ኣብ መስመር፣ ዝተፈላለየ መንገዲ ካብ ተዓዘብቲ ዝበጽሓና ርእይቶታት ኣሎ። ንእትህቡና ርእይቶ ኣዚና ኢና ብልቢ ነመስግነኩም። ብፍላይ ድማ ብመንገዲ ደንደን ሚድያ ኣብ ዩትዩብ ቀጥታ ኣብ ዝፍነወሉን ተፈኒዎ ኣብ ዝዝርግሓሉ እዋን እውን እትህቡና ርእይቶታት ይበጽሓና እዩ። ገለ ሕጽር ሕጽር ዝበላ ርእይቶታት ስለ ዘለዋ ናብአን ክንሰግር ኢና ማለት እዩ። ብርሃነ ተወልደ፣ ነዛ መደብ ክንገብረላ ናታ ኢልና ኣሎ። ሕቶ ሓቲታ ትምህረካ፣ እንተፈሊጥካ ገንዘብን ፍልጠትን ትህበካ፣ እንተዘይፈሊጥካ ፍልጠት ሂባ ትሰደካ፣ ታሪኽን ቅያን ህዝብን ትዝርዝረልካ፣ ጅግንነት ዋርሳይ ይከኣሎ ተዘኻኽረካ፣ ኣብ ሳይንስ ኣትያ ክትመራመር ትገብረካ፣ ቅማረ ሂባ ንሓንጎልካ ትፍትሸካ፣ ተዓዛባይ ትቐጽል ጥራይ ይኹን ጸሎትካ ኢሉ። ክትቅጽል ምዃና፣ ጭቡጥ ነገር እዩ ማለት እዩ። ካልእ፣ ዑቕባ ሚካኤል በርሀ፣ ሰላም ንዓኹም መልሲ ኣብ መስመር፣ 90 ሚእታዊት ሕቶታትኩም ኣብ ጥንታዊ መሳርሒታትናን ባህልናን ጂኦግራፊያዊ ኣቀማምጣ ሃገርናን እንተትገብሮ ኣዝዩ ኣገዳስን መሃርን ምኾነ። እዚ ንምባል ዘገደሰኒ ምኽንያት ገና ኣብ ንእስነቶም ዝተሰዱ ግን ከኣ ኣብ ኤርትራ ዝተወልዱ መንእሰያት ወግዒ ኮነ ባህሊ ሃገሮም ገማግም ባሕርን ከም ዘሎ ዘይፈልጡ ስለ ዘሎ ገለ ትበላላ ርእይቶ ጽብቕቲ እያ። ከም ርእይቶ ዑቕባ ሚካኤል በርሀ ኣዚና ነመስግነካ። እዚ መደብ እዚ እውን፣ ነዝን ወድዝን መልእኽቲ ንምትሕልላፍ ተባሂሉ ዝተጀመረ መደብ እዩ። ካልእ ኤሪ ሞርኒንግ ይብል ኣሎ። ሰላም ኣዳለውቲ እዚ መደብ ብጣዕሚ ጽቡቕ እዩ። ከም ርእይቶይ ግን ንሓደ ተሓታቲ ውሱን ወግዓዊ ግዜ እንተትገብሩሉ ጽቡቕ እዩ ይብል። ንኣብነት 3 ደቂቕ እንተ ደኣ ኮይና ኩሉ ዝድውል ናይ 3 ደቂቕ ጥራይ ዕድል ከም ዘለዎ ፈሊጡ ምኣተወ ኢልና ኣሎ። ኤሪ ሞርኒንግ ነፍሲ ወከፍ መደብ ናቱ ቁጥዒ ስለ ዘለዎ መደብ መልሲ መስመር ግን ብኸምዚ ቀጥዒ ኣይኮናን ንሰርሓ፣ እንዳዘናግዐት ትምህርቲ ትህብ ስለ ዝኾነት ኣብ ቀይዲ ኣብ 3 ደቂቕ ኣብ 2 ደቂቕ ኢልካ ክንዲ ምእሳር ነቲ ሰብ እንዳዘናጋዕካ እንዳዕለልካ ፍልጠት ምሕላፍ እዩ ኣገዳሲ። ስለ ትርኢትኻ ግን ነመስግነካ። EPLF፣ EPLF፣ ሰላም ደቂ ኤረይ፣ ኣብ ስራሕኩም ኣሳልጦን ጥዕናን ንምነየልኩም። ኣዝዩ መሃርን ኣዘናጋዕን መደብ እዩ፣ ቀጽልዎ ኢልና ኣሎ። ነመስግነካ። EPLF፣ ካልእ ዝበዝሐ ርእይቶ ነቲ ዝሓለፈ ሰሙን ዮናስ ኪዳነ ካብ መንደፈራ ዝደወለልና፣ ነቲ ቀዳማይ ደዋሊ ሃሲኻዮ ኢኻ በጃኻ 110 ስደድሉ ዝብል ኣሎ። ኩለን እዘን ቀሪበን ዘለዋ ርእይቶታት ኒምፖስ ዝብል ኣሎ፣ ሮቢ ሮቢ፣ ወዲ ከባሪ ክብረኣብ፣ ኢሳያስ መልኣኸ ብምሉኦም፣ ዝሃብኩምና ርእይቶ ናይ ዮናስ ኪዳነ ካብ መንደፈራ ዝደወለ ሓሙሽተ እየን ዝጥቀሳ ነይረን፣ ሰለስተ ጠቒሱ ግን ስለምንታይ ደይሃብኩሞ ትብል ርእይቶ ነይራ። ንክብሪ ኩሎም ተኸታተልቲ፣ ዝሃብኩምና ርእይቶ ንዮናስ ደሓን እታ 110 ክንሰደልና ሓሙሽተ ጥቀስ ኢልናዮ ሰለስተ ጠቒሱ። ስለምንታይ ነቶም ካልኦት ትሕግዞም ኢኻ ተተባብዖም ኢኻ፣ ንዮናስ ግን ቅርብ ሕይል ኢልካዮ፣ ምኽንያቱ ቅድሚ ሕጂ ኣትዩ ተወዳዲሩ ነይሩ፣ 660 ስለ ዝወሰደ ዲኻ ኣውጺኻዮ ገለ ዝብል ርእይቶታት ነይሩ። ከምኡ ኣይኮነን እቲ ዕላማ ናይ መደብ፣ ሰብ መስመር ተረኺቡ ይእቶ፣ ሎሚ ይደውል ጽባሕ ደውል፣ እታ መስመር ምርካብ እያ እታ ኣገዳሲት። ግን ሓሙሽተ ጥቀስ ተባሂሉ ሰለስተ ጠቒሱ፣ ብኸምኡ ኢና ኣውጺናዮ ነይርና። ግን ንኽብሪ ተኸታተልቲ ነቲ ዝሃብኩምና ርእይቶ እናመስገና፣ ንዮናስ ኪዳነ ካብ መንደፈራ 110 ናቕፋ ክንሰደሉ ኢና ማለት እዩ። ስለዚ ርእይቶኹም የገድሰና እዩ። ርእይቶታትኩም ሃቡና። ኣዚና እናመስገና ናብ ካልእ ደዋላ ክንሰግር ኢና። ሃሎ መርሓባ። መልሲ መስመር። ሃሎ መን ክብል? ኣድያም ምበሃል። ናራይ ኣድያም። ካበይ ትድውል ኣለኻ ኣድያም? ኣስመራ ገዛ ባንዳ። ገዛ ባንዳ ሓራይ። ቀዳመይቲ ጓል ኣንስተይቲ ኩሎም ደቂ ተባዕትዮ እዮም ነይሮም። እሰይ ኤቨን ሰሎሞን ዑስማን እዮም ነይሮም። ኣድያም ሓራይ። ኣድያም ቁፅሪ ክንደይ ኢኺ ትመርፂ? 1፣ 2፣ 4፣ 6፣ 9፣ 10 ኣለዋኺ። ኦኬ፣ 6። 6። ቀላል ሕቶ በፂሓትኪ። ንኸይድ ናብታ ሕቶ። ሳልሳይ ጉባኤ ህዝባዊ ግንባር ኣበይ ተኻይዱ? ምርጫ የብላን ምሽ? ዋ፣ ዚያዳ እሞ እንታይ ምርጫ ኣድልይዋ? ሳልሳይ ጉባኤ ህዝባዊ ግንባር ኣበይ ተኻይዱ? በይንኺ ዲኺ ኣድያም? እወ፣ በይነይ ዘለኹ። የብልክን፣ ኣስተኳሽ የብልክን ድሕሪት ኮይኑ? የብለይን። ኦኬ፣ እስከ፣ ሳልሳይ ጉባኤ ህዝባዊ ግንባር ኣበይ ተኻይዱ? ናቕፋ ዶ ኾን? ቅኑዕ መልሲ ናቕፋ ዶ ይኸውን ኣይኮነትን? ቅኑዕ መልሲ ረኺብኪ ኣለኺ። ግምት እየ። ብግምት ኣቲኽያ? ብኸመይ ገሚትኪ ዳ? ኣበይ ክኸውን ትኽእል? ምናልባት ቅድም ኣብ ተማሂርና ነርና ዲና ኣብዚ ገለ ገለ። ዘኪርኪ ኣብ ክንደይ ክፍሊ ተማሂርኪያ? I think ኣብ ሳዋ ኢና ተማሂርና ይመስለኒ። ኣብ ሳዋ። ጽቡቕ፣ ጽቡቕ። ሓራይ ከመይ ኢኺ እሞ? ይኣኽለኪ ዶ ትቕጽሊ? ደሓን ንቐጽል። ንቐጽል። ሓራይ ቁፅሪ ክንደይ ይገብረልኪ? 4 ከይዳ እያ። 4ን 8ን ተሓቲተን እየን። ኧረ 7 ግበረለይ። 7። ሓጋዚ ዘይብልኪ በይንኺ ትኣትውየን ኣለኺ። እሞ ጽቡቕ፣ እዚኣ እውን ካብተን ኣብ ሳዋ ተማሃርክየን ክትከውን እያ ማለት እዩ። እስኪ ሕራይ ንርአ። ንኸይድ ናብታ ሕቶ። ኣፍዓበት ክልተ ግዜ ብተጋደልቲ ሓራ ወፅያ። ዓመተ ምህረት ጥቀሲ። ሓንቲ 1988 ኣላ። ሓንቲ ኸዓ ዋይ ክንደይ ደኣ ትኸውን? ኣጆኺ ምልስ በሊ ቁሩብ ንድሕሪት። ኦኬ። 77 ከዓ። ሙሉእ መልሲ 77። ሚያዝያ 1977 ከምኡ እውን መጋቢት 1988። ኣድያም ብጣዕሚ በላሕ ንፍዕቲ፣ ታሪኽኪ ታሪኽ ብረታዊ ቃልስን ታሪኽ ህዝቢ ኤርትራን ጽቡቕ ትፈልጢ ኢኺ ማለት እዩ። ሕጂ እንታይ ተምሃሪት ዲኺ ዘለኺ ወይስ? ወዲአ ሕጂ። ወዲእኪ፣ ጽቡቕ። ብጣዕሚ ጽቡቕ እዩ። መንእሰያት ታሪኽ ናይ ብረታዊ ቃልሲ ምፍላጥ ኣገዳሲ እዩ። ምኽንያቱ ታሪኽ ናይ ኣቦታትኩም፣ ናይ ኣባሓጎታትኩም፣ ታሪኽ ናይ ኣባሓጎታትና፣ ታሪኽ ናይ ሃገርና ስለ ዝኾነ ኣገዳሲ እዩ ክንፈልጦ። እሞ ኣብ ሳልሳይ ደረጃ በፂሕኪ ኣለኺ፣ ክትሓልፊ ማለት እዩ። 3:30 ኣለኪ። ከመይ ኢኺ? ንቐፅል፣ ንቐፅል። ንቐፅል። ኣራይ ቁፅሪ ክንደይ ይገብረልኪ? ክንደይ ኣላ? ሳልሳይ ደረጃ ብዘይካ ሓሙሽተ ኩለን ኣለዋ። ኦኬ፣ 7 ግበረለይ። 7። እሞ እዚኣ እውን ከምኡ ትግበረልኪ እስኪ ናይ ኣሚን። ብዛዕባ ኤርትራ እያ እዚኣ እውን፣ ደሓን እያ። ከባድ ሕቶ ኣይኮነትን። ትምልስ እያ ኢለ ይኣምን። ሓራይ ንኺድ ኣድያም። ናይ መጀመርታ ቤት ማሕተም ኣብ ኤርትራ ኣበይ ተመስሪታ? ዋይ ክትቀልል። ቤት ማሕተም ኣብ ናይ መጀመርያ ቤት ማሕተም ኣብ ኤርትራ ኣበይ ተመስሪታ? ሳቡር ዶ ትኸውን? ኣይፋልክ፣ ሳቡር ዶ ዓጂ እንዲ? ኣጆኺ። መፂኦም ድዮም ሓገዝቲ? ሓንቲ ኣላ። ሓንቲ ኣላ እሞ ኣየ ሓግዝኒ በል እያ። ናይ መጀመርታ ቤት ማሕተም ኣብ ኤርትራ ኣበይ ተመስሪታ? ኣስመራ እያ ትኸውን፣ ኣብ ኣስመራ። ኣይፋልክን። ሳቡር ኢልክን እንዲኺ፣ ሳቡር እዚ ሕጂ ዘሎ ቤት ማሕተም እዩ። ሳቡር ሕጂ ድሕሪ ናጽነት እዩ። ናይ መጀመርታ ቤት ማሕተም ኣብ ኤርትራ ክብለክ ከለኹ ግን ቅድሚኡ ነይሩ እንዲ ማሕተም። ዋላ ኣብ ግዜ መግዛእቲ ኹን እንጂ ናብኡ ናብ መግዛእቲ ክትምለስ ቅድሚ ናጽነት ክኸውን ኣለዎ ማለት እዩ። ስለዚ ኣጆኺ። ደቀ ምሓረ? ኣይኮነትን። ደቀምሓረ ኣይኮነትን። ደቀምሓረ ኣስመራ ኢልኪ ኣለኺ፣ እስከ ፈትኒ። ኣብተን ከተማታት ናይ ኤርትራ ሓንቲ እየን። ኣብተን ከተማ፣ ባጽዕ ክትከውን ትኽእል። ክትከውን ትኽእል ዶ? እሞ ኣብ ምርጫ፣ ሕጂ ኣብ ምርጫ እንዲኺ፣ ባዕልኺ ምርጫ ትኣትዊ ኣለኺ፣ ስማት እናጸዋዕኪ። ኣስመራ ኢልኪ ኣለኺ፣ ደቀምሓረ ኢልኪ ኣለኺ፣ ባጽዕ ኢልኪ ኣለኺ። እወ። ሕጂ ወስኒ፣ ኣብ ሰለስቲአን ኣብ ሓንቲ እየን። ባጽዕ ምበልኩ ኣነ። ባጽዕ ምበልኪ? እወ። እስከ ንርኣያ። ቅኑዕ መልሲ ረኺብኪ ኣለኺ። ኣብ ባጽዕ፣ ኣብ ርእሲ ምድሪ እዩ። ብኣቡነ ሉዊጂ ኣባል ካቶሊካዊት ቤተ ክርስቲያን ማሕበር ላዛሪስት እያ ማለት እዩ። ጽቡቕ። ጽቡቕ፣ ብጣዕሚ ጽቡቕ። ኣድያም፣ ተዓዊትኪ ኣለኺ፣ እንኳዕ ሓጎሰኪ። ንፍዕቲ ኣድያም፣ ዋላ እቲ ሕቶታት ዝመለስክዮ እውን ጽቡቕ እዩ ብጣዕሚ። ኣብነታዊት መንእሰይ ወይ ጓል ኣንስተይቲ። ሓራይ፣ ካልእ ደዋሊ ኣለና፣ ግዜና እውን ኣብ ምእካሉ ስለ ዝኾነ ናይ መወዳእታ ክኸውን ይኽእል እዩ። ሃሎ፣ መርሓባ፣ መደብ መልሲ ኣብ መስመር መን ክብል? ሳልሕ። ሳልሕ፣ ካበይ? ማይ ነፍሒ። ማይ ነፍሒ። እንታይ ደኣ ህውኽ ኢልካ ኣውፂእካ እዛ ማይ ነፍሒ ደኣ? ከምኡ ደሓን። ኣብቲ ኮሌጅ ድዩ? እወ። ንምንታይ ኢኹም ማይ ነፍሒ ትብልዎ? AIT ደይ ትብልዎ? እወ፣ ደሓን። ማይ ነፍሒ እንዲ ዝፍለጥ ኮይኑ። ብኡ ዝፍለጥ ኮይኑ፣ እቲ ወግዓዊ ሽሙ ግን ኣብቲ ወግዓዊ መራኸቢ ከኣ ኣብቲ ማይ ነፍሒ ዝፈልጦ። ብልምዲ ሰብ ማይ ነፍሒ ዝፈልጦ፣ AIT እውን ተማሃራይ እምበረይ። ክትምረቑ ከለኹም ግን ተማሃሮ ማይ ነፍሒ ተመሪቖም ኣይኮንኩምን ትበሃሉ። እወ። ሓቀይ ዶ? AIT እንታይ ማለት ድዩ? ኤርትራ ኢንስቲትዩት ቴክኖሎጂ። ኤርትራ ኢንስቲትዩት ኦፍ ቴክኖሎጂ። ኤርትራ እንታይ? ኤርትራ ኢንስቲትዩት ኦፍ ቴክኖሎጂ። ኦኬ፣ ጽቡቕ። ተማሃራይ ናይ ክንደይ ዓመት ኢኻ? ሳልሳይ። ሳልሳይ። እንታይ ኢኻ ትማሃር ዘለኻ? ኮምፒውተር። ኮምፒውተር። በቃ ቁርጽ ቁርጽ ከኣ ኮምፒውተር እያ ትበሃል? የብላን ሽም? ኮምፒውተር ሳይንስ ኤንድ ኢንጂነሪንግ። እዋ እሞ፣ እቲ ዲፓርትመንት ሲ ናቱ በሃቦ። ኮምፒውተር ሳይንስ ኤንድ ኢንጂነሪንግ ዲኻ ኢልካኒ? ጽቡቕ። ሳልሳይ ዓመት። ሓራይ። እሞ ንኺድ በል ኣብ ቀዳማይ ደረጃ ሕቶታት። 1፣ 2፣ 4፣ 9፣ 10 ኣለዋ። 4። 4። ንዓና ይበል፣ ምስ ኮምፒውተር ምትእስሳር ዘይብላ ሕቶ እያ በፂሓትካ ዘላ። ምስ ኮምፒውተር ሳይንስ ተኣቲና ኣለና ኣብታ ሕቶ። ናይ ተመን መልሓስ ካብ ናይ ካልኦት ፍጡራት ፍሉይ ዝገብሮ እንታይ እዩ? ገመለስ ከታቶ? ናይ ተመን መልሓስ ካብ ናይ ካልኦት ፍጡራት ፍሉይ ዝገብሮ እንታይ እዩ? ኣለዉ ድዮም ምሳኻ? እወ፣ ኣለዉ። ሕጂ ከመይ ማለት እታ ሕቶስ ቁርጢ ኣብርህ በለ። ከብርሃልካ? እወ። ናይ ተመን መልሓስ ካብ ናይ ካልኦት ፍጡራት ፍሉይ ዝገብሮ እንታይ እዩ እያ እታ ሕቶ። ሕጂ ብቕርፂ እንተኾይኑ ካብቲ ናይ ካልእ፣ ካብ ናይ ካልእ እንስሳታት ቁርብተይ ከም ኣብቲ ቅድሚት ክልተ፣ ከም ክልተ ምጥል ዝበላ ኣለዋ ማለት እዩ። ካልእ ከዓ በቲ ተመን፣ በቲ መልሓሱ ገይሩ ማለት እዩ። እናንበድበደስ ቫይብሬሽን እናገበረስ እቲ ከባቢኡ ዘሎስ ምንቅስቃሳት ክፈልጥ ይኽእል ማለት እዩ። ገና ከዓ እዋ፣ ደይሓተትኩኻ ኢኻ ትምልሰለይ ዘለኻ። ተወሳኺ ሓበሬታ ድዩ? ተወሳኺ መብርሂ ዲኻ ትበኒ ዘለኻ? ናይ ተመን መልሓስ ካብ ናይ ካልኦት ፍጡራት ፍሉይ ዝገብሮ እንታይ እንድያ እታ ሕቶ? ሕጂ ኣብ ቀጻሊ ምንቅስቃስ ከዓ ኣሎ እቲ መልሓስ። ኣብ ቀጻሊ ምንቅስቃስ እዩ ኣሎ እቲ መልሓስ። እሱ ቀጻሊ ምንቅስቃስ ኣሎ። ናይ ተመን መልሓስ ካብ ናይ ካልኦት ፍጡራት ፍሉይ ዝገብሮ ግን ምንቅስቃሱ ደይኮነሲ፣ እንታይ እዩ? ኣብ ቅርጹ ድዩ? ኣብ ገለስ ቁሩብ ኣብርሃለይ። ኣብ ቅርጹ ሕጂ ኣብታ ቅድሚት ማለት እዩ። ኣብቲ ቅድሚት ናይቲ መልሓስ ክልተ ጭድድ በለ እዩ። ጭድድ በለ እዩ። ናይ ምንታይ ቅርጺ ኣለዎ? ከም ናይ ምንታይ ቅርጺ ማለት እዩ? ከምዚ ቪ ሼፕ ኣለዎ ኣብቲ ጫፍ። ቪ ሼፕ። ኣራይ። ንርኣያ እታ መልሲ፣ ከምዚ ናይ ፋርኬታ ቅርጺ ኣለዎ ማለት እዩ። ናይ ፋርኬታ ቅርጺ ኣለዎ። ኣብ ማእከል ዝተጨደደ ምዃኑ ማለት እዩ። እቲ ከምዚ እታ ቪ ሼፕ ክትብላ ዝጸናሕካ ንሳ እያ ማለት እዩ። ቅኑዕ መልሲ ረኺብካ ኣለኻ ሳልሕ። ኣብ ካልኣይ ደረጃ ሕቶታት ክነስግረኩም፣ ተምሃሮ ብሓባር ኢኹም ዘለኹም ትመስሉ። ንስገር፣ ንስገር። ንስገር ፍሉጥ እዩ። ብሓባር ተሊኹም ሰብ ትኣትውዋ ጥራይ ዘለኩም። ሓራይ። ቁጽሪ ክንደይ? ክንደይ ዘሎ? 1፣ 2፣ 3፣ 5፣ 6፣ 9፣ 10። ናይ መወዳእታ ሕቶ እዚኣ ሓቲተኩም፣ በዚኣ ክንዓጹ ኢና፣ ግዜ ኣኺላ ብሉኒ ስለ ዘለዉ። 3። 3? ኣራይ። ቲንግስ ፎል ኣፓርት ዘርእስታ መጽሓፍ ዝደረሰ ቺንዋ ኣቺቤ ዜግነቱ? ቲንግስ ፎል ኣፓርት ዘርእስታ መጽሓፍ ዝደረሰ ቺንዋ ኣቼቤ ዜግነቱ። ኣንቢብኩማ ትኮኑ ኣለኩም እዚኣ ሳልሳይ ዓመት ተማሃሮ። መን ኢልካ ስሙ? ቺንዋ ኣቺቤ። እዋ። መን? ቺንዋ ኣቼቤ። ዜግነቱ እየ ድሓተካ ዘለኹ። ናይጄርያ። ናይጄርያዊ? ኣንቢብካያ ዲኻ? ኣነስ ኣየንበብኳን። ዘንበብዋ ግን ኣሎ መሰለኝ። ዘንበብዋ ኣለዉ። ጽቡቕ። ቅኑዕ መልሲ ረኺብኩም ኣለኹም። እዛ መጽሓፍ እዚኣ ኣብ 1900። እሞ ሳልሕ፣ ግዜ ስቱድዮ ኣኺላ ስለ ዝበሉኒ በዛ 3:30 ክንዓጹ ኢና ማለት እዩ። ኣብ ሳልሳይ ተኣቲኻ ደይ ምምላስ እውን ተኽእሎ ስለ ዘሎ። እንታይ ኢልካኒ? ተኣትዋ ግን ተተጋጊኹም 110 ኢኹም ክትምለሱ። ኣይንጋገየና ዳሕና። ኣራይ ንዓናይ ናይ መወዳእታ ሳልሳይ ደረጃ ሕቶታት ንቐጽል። ሓንቲ ደቂቕ ጥራይ ግዜ ኣኺላ ስለ ዘላ ክህውኸኩም እየ ብዚኣ። ኦኬ፣ ኦኬ። ሓራይ ቁጽሪ ክንደይ? ብዘይካ ሽዱሽተን ሸውዓተን። ካብ ክንደይ? ምረጽ። ሸውዓተ። ሸውዓተ ተሓቲታ እያ። ክንደይ ኢልካና? ሓደ፣ ክልተ፣ ሰለስተ፣ ኣርባዕተ ኣለዋኹም። ሽዱሽተ፣ ሸሞንተ፣ ትሽዓተ፣ 10። ኣርባዕተ። ኣርባዕተ? ኣራይ። ኤርትራ ካብተን ቀዳሞት ማሕበር ሰራሕተኛታት ዝተመስረተላ ሃገራት ኣፍሪቃ እያ። እቲ ቀዳማይ ማሕበር ሰራሕተኛታት መዓስ ተመስሪቱ? ሀ፣ 1958፣ 1941፣ 1952፣ 1970። ኣለኹም ዶ ሳልሕ? ተመረጽ ከምረ ድገመላ። 1958፣ 1941፣ 1952፣ 1970። 52። ቅኑዕ መልሲ። ንፉዓት፣ እንኳዕ ኣተኹም። ኣነ ክሕግዘኩም እየ ሓሲበ ነይረ፣ እታ 3:30 ክትረኽቡ፣ ግን ኣቲኹማ። ንፉዓት፣ ብጣዕሚ ንፉዓት፣ ሳልሕን ጀማዓትካን ማለት እዩ። እንኳዕ ሓጎሰኩም። 6:60 ሎሚ ጽቡቕ ውድድር ነይሩ፣ ብዙሓት ሰባት እዮም ተዓዊቶም ማለት እዩ። ኣራይ። ኣራይ። እምበኣርከ ዝኸበርኩም ተኸታተልቲ መደብና፣ መደብ መልሲ መስመር ኣብዚ ዛዚምና ኣለና። ስለ ምክትታልኩም ኣዚና ነመስግን። ዝመጽእ ዘሎ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም። ሄሎ፣ መርሓባ፣ ሰላም።